ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 7 ታሕሳስ ዝተዳለወ ዜናታት ውሽጥን ወጻእን ንፍልም ኣሎና። ክሳብ ፍጻሜ ምክትታልኩም ብኽብሪ ዝዕድም ሉዋም ተኽለ። ፈለማ ኣርእስተ ዜና። 1 ታሕሳስ ዓለማዊ መዓልቲ ኤድስ ብዝተፈላለየ ኣነቓቓሒ መደባት ተዘኪራ። ኣብ ንኡስ ዞባ ጎልጅ ኣብ ሜላታት ምድንፋዕ ሕርሻዊ እቶት ዘተኮረ ርክብ ተኻይዱ። ኣብ ንኡስ ዞባ ዒላ በርዒድ ኣብ ምክትታል ጥዕና ነፍሰ ጾራትን ሓራሳትን እወታዊ ለውጢ ተመዝጊቡ። ሩስያ ኒውክለሳዊ መደባታ ንምድንፋዕ ትሰርሕ ከም ዘላ ኣፍሊጣ። ሕቡራት ሃገራት ተጸበይቲ ረድኤት ንምሕጋዝ 51.5 ቢልዮን ዶላር ሓገዝ ሓቲቱ። ኣብ ኣሜሪካ ኣብ ዝሓለፈ ዓመት ኣስታት 49,000 ሰባት ብመጥቃዕቲ ፎኪስ ብረት ከም እተቐትሉ ተገሊጹ። ናብ ዝርዝሩ ክንሰግር፣ ካብ 1987 ዓመት መጸ ብዓለም ደረጃ እትዝከር 7 ታሕሳስ ዓለማዊ መዓልቲ ኤድስ ኣብ ሃገርና ብዝተፈላለየ ኣነቓቓሕቲ መደባት ተዘኪራ። ወኪል ኤሪና ናዝሬት በይን መልክዕ ጸብጻብ ዘዳለወቶ ትሕዝቶ ኣርሴማ ኣስመሮም ከተቕርቦ እያ። 1 ታሕሳስ ዓለማዊ መዓልቲ ኤድስ፣ ኩሉ መዳያዊ ማዕርነት ንምኽታም ለበዳ HIV ኤድስ ብዝብል ቴማ ብደረጃ ሃገር ኣብ ኣስመራ ኣዳራሽ ሆስፒታል ኦሮታ ተዘኪራ። ኣብ ሚኒስትሪ ጥዕና ሓላፊ ኣሃዱ ምብህሃልን ስልጠናን ኣቶ ኣማኑኤል ግርማጽዮን፣ ዝኽሪ ኣህጉራዊ መዓልቲ ኤድስ፣ ሕብረተሰብ ብደረጃ ኣህጉር፣ ሃገርን ኮምን ነቲ ቀዛፊ ሕማም ግብረ መልሲ ኣብ ምሃብ ንዝተወስደ ተበግሶን ንዝተኻየደ ጻዕርን ዘተባብዕ ምዃኑ ጠቒሱ፣ ሕብረተሰብ ተርኡ ዝያዳ ከዕዝዝ ጸዊዑ። ዳይሬክተር ትካል ኤድስ ሕቡራት ሃገራት ኣብ ኤርትራ ሚስስ ተረስ ፓየር ድማ፣ ሕማም ኤድስ ንሓዋሩ መኸተምታ ንኽግበረሉ ኩለን ሃገራት ገስጋስ ዝኣተውኦ መብጽዓ ብምግምጋም፣ ዳግም ከሊሰን ናብ ምሉእ ግብራውነት ክስጉማ ኣዘኻኺራ። HIV ኤድስ ንኽውገድ ዝተለኽፉ መድሃኒቶም ብግቡእ ክከታተሉ፣ ጥዑያት ድማ ኣብ ምክልኻሉ ልዑል ተራ ክጻወቱ ዝተማሕጸነት ኣብ ሚኒስትሪ ጥዕና ሓላፊት ኣሃዱ HIV ኤድስን ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ድማ፣ ኤድስ ንምጥፋእ ብዓለም ደረጃ ዝወጸ መደብ ንምትግባር ኩሎም ኣካላት ብልዑል ንቕሓትን ውህደትን ክጽዕሩ ከም ዝግባእ ኣገንዚባ። ሚኒስትሪ ጥዕና ምስ መሻርኽቱ ብምዃን ነቲ ሕማም ንምጉዳልን ንምጥፍኡን መደባት ሓንጺጹ ይሰርሕ ከም ዘሎ ጠቒሳ ከኣ፣ ንሰብ ሞያ ጥዕና ቀጻሊ ስልጠናታት ከም ዝወሃብን ኣገልግሎት መናውሒ መድሃኒት ኣብ ኩሉ ከባቢታት ሃገርና ከም ዝሰፍሐን ኣነጺራ። ኣብቲ ዕለት ብኣባላት ማሕበር ብድሆ ዝተፈላለየ ኣነቓቓሒ ጽሑፋትን ምኽርን ክቐርብ እንከሎ፣ ሕብረተሰብ ንዘካይዶ ጥንቃቐታት ንምጉላሕ ኣብ ዝተኻየደ ውድድራት መደረን ሓፈሻዊ ፍልጠትን ንዝተዓወቱ ድማ ሽልማት ተዓዲሉ። እዚ ከምዚ ኢሉ እንከሎ፣ ዝኽሪ ዓለማዊ መዓልቲ ኤድስ ብደረጃ ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብ ከም እተኻየደ ወኪል ኤሪና ሓቢሩ። ኣብቲ ኣጋጣሚ ኣፍልጦ ሕብረተሰብ ኣብ HIV ኤድስ ብምብራኹ፣ መልከፍቲ ብልዑል መጠን ከም ዝጎደለ ክሕበር እንከሎ፣ ንምጥፍኡ ክካየድ ዝጸንሐ ዕቱብ ጻዕሪ ክሕይል መዘኻኸሪ ቀሪቡ። ሰፊሕን ፍርያምን መሬት ኣብ ዝውንን ንኡስ ዞባ ጎልጅ፣ ሕርሻዊ እቶትን እቶታውነትን ንምድንፋዕ ኣብ ዝሕግዙ ሜላታት ዝዘተየ ኣመሓዳሪ ዞባ ጋሽ ባርካ ዝተሳተፎ ርክብ ተኻይዱ። ወኪል ኤሪና ቀዳዊት ተወልደ ንዘዳለዎ ትሕዝቶ ገረመስቀል ገረዝጊሄር። ኣብ ንኡስ ዞባ ጎልጅ ሕርሻዊ እቶትን እቶታውነትን ንምድንፋዕ ሓረስቶት ውሕሉል ኣጠቓቕማ ዝኽተልሉን ኣብ መዓላ መሬት ዘጋጥሙ ጸገማት ዝእለዩሉን ባይታ ንምፍጣር ብ25 ሕዳር ምስ ሓረስቶትን ወነንቲ ንግዳዊ ሕርሻን ርክብ ተኻይዱ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ኣብቲ ንኡስ ዞባ ዝካየድ ሰፊሕ ሕርሻዊ ንጥፈታት ብምጥቃስ፣ ኩሎም ብመሰል ተጠቃምነትን ንግዳዊ ሕርሻን ዝካየዱ ንጥፈታት ክረምታዊ ሕርሻ ሕጋዊ ኣገባብ ክኽተሉን ኣብ መዓላ መሬት ዘጋጥሙ ጸገማት ክፍትሑን ምምሕዳር ዞባ ቀጻሊ መጽናዕቲ ከም ዝገብር ሓቢሩ። ንንግዳዊ ክረምታዊ ሕርሻ ተባሂሉ ዝዕደል መሬት ብኣፍራይነት ክልካዕ ይግባእ። ዝበለ ኣምባሳደር ማሕሙድ፣ ዝበዝሑ ሓረስቶት ኣብ ምድንፋዕ ሕርሻዊ እቶት ልዑል ኣበርክቶ ይገብሩ እኳ እንተለዉ፣ ብዘይሕጋዊ ኣገባብ ሰፊሕ መሬት ዝሓዙን ዘባኽኑን እውን ከም ዘለዉ ብምንጻር፣ ዕላማ ናይቲ ርክብ ሓረስቶት ብሓፈሻ፣ ወነንቲ ንግዳዊ ሕርሻ ድማ ብፍላይ ኣብ ኣጠቓቕማ መሬትን ክማልኡ ዘለዎም ግቡኣትን መረዳእታ ንምፍጣር ምዃኑ ገሊጹ። ኣመሓዳሪ ንኡስ ዞባ ጎልጅ ኣቶ ደሴ ዘርእሚካኤል ብወገኑ፣ ሰፊሕን ፍርያምን ናይ ሕርሻን መጓሰን መሬት ኣብ ረብሓ ህዝብን ሃገርን ንምውዓሉ፣ ንኣፍራይነት ዘተባብዕ ኣገባብ መዓላ መሬት ተኣታትዩ ይስርሓሉ ከም ዘሎ ብምጥቃስ፣ ሓረስቶት ንመዓላ መሬት ዝምልከቱ መምርሕታት ንዝያዳ ኣፍራይነት ዕድል ዘርሕዉ ምዃኖም ተገንዚቦም፣ ጻዕሮም ከሐይሉን ዝሕተትዎ ግቡኣት ኣብ እዋኑ ከማልኡን ኣተሓሳሲቡ። ሓረስቶት ብወገኖም፣ ወነንቲ ትራክተራት ከኽፍልዎ ዝሕተት ዘሎ ግብሪ ቅድሚ ምትግባሩ መጽናዕቲ ክግበረሉ፣ ጥሪቶም ኣብ ናይ ሕርሻ ቦታ ዘእትዉ ጓሶትን ወነንቲ ጥሪትን ኣራሚ ስጉምቲ ክውሰደሎም፣ ኣብ ገለ ከባቢታት ዘሎ ጽበት መጋሃጫ ፍታሕ ክናደየሉ፣ ባርዕ ሓዊ ስግኣት ሓረስቶት ብምዃኑ ዕቱብ ጥንቃቐን ቅድመ ምድላውን ክግበር ዝብልን ካልእን ርእይቶታት ብምቕራብ፣ ሕርሻዊ እቶታውነት ንምዕባይን ዝተጸገሙ ወገናት ንምሕጋዝን ኣበርቲዖም ከም ዝሰርሑ ኣረጋጊጾም። ምምሃርን ምስትምሃርን ብኣሉታ ክጸሉ ዝጸንሐ ሕጽረታት ብምውህሃድ ህዝብን ቤት ትምህርትን ተፈቲሑ። እቲ ዝተተገበረ ዕማም ምውዳድ መስመራት ማይን ምስራሕ ቀጽርን ከምኡውን ምጽጋን ሰደቓታትን ምግራብን ከም ዘጠቓልል እቲ ሓበሬታ ኣነጺሩ። ርእሰ መምህር እታ ቤት ትምህርቲ መምህር ሳሙኤል ብርሃነ ንኤሪና ኣብ ዝሃቦ ሓበሬታ፣ እታ ቤት ትምህርቲ ን15 ዓድታት ምምሕዳር ከባቢ ባዶብን ንነበርቲ ምምሕዳር ከባቢ ሸላብን ከም እተገልግል ጠቒሱ፣ ተሳትፎ ደቂ ኣንስትዮ ብፍላይ ኣብ መባእታ ልዕሊ 51 ሚእታዊት ምዃኑ ገሊጹ። ኣብቲ ምምሕዳር ከባቢ መሃይምነት ንምጥፋእ ከምኡውን ብሰንኪ ጉስነትን ራሕቂ ዓድታትን ዕድል ትምህርቲ ዝሓለፎም ቆልዑ ከም ዘርክቡ ንምግባር ዝሰላሰል ዘሎ መደብ ትምህርቲ ንዓበይቲ እውን ጽቡቕ ውጽኢት ከም እተረኽቦ ኣብሪሁ። መምህር ሳሙኤል ኣብ መወዳእታ፣ ምስ ብዝሒ ነበርትን ዘሎ እኹል ክፍልታትን እታ ቤት ትምህርቲ ናብ ካልኣይ ደረጃ እትዓብየሉ ኩነታት ክፍጠርን እርጋን ህንጻ ቆላሕታ ክወሃቦን ብምዝኽኻር፣ ወለዲ ንደቆም ኣብ ግቡእ ዕድመኦም ናብ ትምህርቲ ክልእኩን ክከታተልዎምን ተላብዩ። ኣካያዲ ስራሕ ምምሕዳር ከባቢ ሓሸሻይ ኣቶ ሓሰበላ ዮንስ ብወገኑ፣ እታ ቤት ትምህርቲ ኣብቲ ከባቢ ንዘሎ ድሌት ትምህርቲ ኣብ ምምላስ ዓብዪ ኣስተዋጽኦ ትገብር ከም ዘላ ሓቢሩ። ኣብ ንኡስ ዞባ ዒላ በርዒድ ኣብ ምክትታል ጽንስን ሕርስን እወታዊ ለውጢ ከም እተመዝገበ፣ ሸፈነ ኣገልግሎት ክታበት ድማ 100 ሚእታዊት ከም ዝበጽሐ ተሓቢሩ። ወኪል ኤሪና ተስፋ ሚካኤል ገብሬስ ዘዳለዎ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ዒላ በርዒድ ክካየድ ብዝጸንሐ ጎስጓሳት ኣብ ምክትታል ጥንስን ሕርስን እወታዊ ለውጢ ይምዝገብ ከም ዘሎ ተገሊጹ። ሓላፊት ኮማዊ ሆስፒታል ዒላ በርዒድ ነርስ ለተየሱስ ክፍለ ማርያም ንኤሪና ኣብ ዝሃበቶ ሓበሬታ፣ ናብ ትካል ጥዕና እናተመላለሳ ምክትታል ናይ ዝገብራ ነፍሰ ጾራትን ኣብ ትካል ጥዕና ዝሓርሳን ቁጽረን እናወሰኸ ከም ዝመጸ ጠቒሳ፣ እቲ መጠን ኣብ ዝሓለፈ 9 ኣዋርሕ ብኣስታት 14 ሚእታዊት ከም ዝዓበየ ኣብሪሃ። እዚ ዝያዳ ውጽኢታዊ ንክኸውን ነፍሰ ጾራት ክሳብ ግዜ ሕርሰን ሸሞንተ ግዜ ጥዕነአን ክከታተላ ከም ዝግባእ ዘዘኻኸረት ነርስ ለተየሱስ፣ ነዚ ክውን ንምግባር ምትሕብባር ናይ ኩሎም ኣካላት ብሓፈሻ፣ ናይ ስድራ ቤታትን መጻምድን ድማ ብፍላይ ክዓዝዝ ተላብያ። ኣብቲ መጀመርታ ምስ መጻ ዘይተርፍ እዚ ናይ ደም ዓቐን ኣሎ፣ ሚዛን ትምዘን እታ ኣደ፣ ከምኡ እውን ናይ ደማ፣ ዓይነት ደማ እንታይ እዩ፣ ክንደይ ከ ሂሞግሎቢን ኣለዋ፣ ኩሉ ይግበረላ እዩ። ሚዛን ከኣ እታ ኣደ እንድሕር ደይንቡር ሚዛን ወሲኻ፣ እንታይ እዩ ዘሎ እቲ ደይንቡር ሚዛን ዝወስኻ ዘሎ የድልየና እዩ። እንድሕር ማራ ሚዛና ትሒቱ ካብቲ ክትውስኾ ዝግባእ ግዜ ከኣ ስለምንታይ ትትሕት ኣላ ከኣ ነዚ ንውሳነ ክንበጽሕ እንድሕር ኮይና ኣብቲ ስሩዕ ኩሉ ግዜ ትመጸሉ እዚአን ክግበራ ኣለወን ማለት እዩ። ኣብቲ መጀመርታ ምስ መጸት ከኣ ናይ ኤችኣይቪ መርመራ ንገብረላ። እታ ናይ ኤችኣይቪ መርመራ ምግባር ሕጂ ንምንታይ ተደልያ ኣብታ መጀመርታ ተባሂሉ ኣጋጣሚ እታ ኣደ ኤችኣይቪ እንድሕር ኣልይዋ ኮይኑ፣ እቲ ቆልዓ ካብ ኤችኣይቪ ዘለዋ ኣደ ጥዑይ ቆልዓ ክንወልድ እንድሕር ኮይና፣ ክንረክብ እንድሕር ኮይና፣ እታ ኣደ ኣቐዲማ ኩነታታ ፈሊጣ፣ መድሃኒታ ጀሚራ፣ እቲ ኣካላታ ዘሎ ቫይረስ ኣብ ዝተሓተ ደረጃ በጺሑ፣ እቲ ቆልዓ ብዘይሓልፈሉ ደረጃ መታን ክትበጽሕ፣ እታ ኣደ ምጽእ ምስ በለት፣ ናይ ኤችኣይቪ መርመራ ናይ ግድን እያ ትገብር። እንድሕር ኣለዋ መድሃኒታ ትጅምር፣ ተዘይብላ ከኣ ምኽርን ማዕዳን ወሲዳ ገዛኣ ትኸይድ ማለት እዩ። ነተን ብርሕቀት ቦታ ናብ ትካል ጥዕና መጺአን ክሓርሳ ዝጽገማ ኣዴታት እውን መጸበዪ ተዳልዩ ከም ዘሎ ብምጥቃስ፣ ነፍሰ ጾራት ብቐረባ ረድኤት ንክረኽባ ናብቲ ማእከል መጺአን ክግልገላ መኺራ። ንኣገልግሎት ክታበት ብዝምልከት ድማ 100 ሚእታዊት በጺሑ ምህላዉን ንምዕቃቡ ይስራሕ ከም ዘሎን ኣነጺራ። ነርስ ለተየሱስ ኣብ መወዳእታ ናይ ጥንስን ሕርስን ግዜ ደገፍን ሞራልን መጻምዲ ዘድልየሉ ግዜ ምዃኑ ብምሕባር፣ ኣቦታት ኣብዚ መዳይ እዚ ዕቱባት ክኾኑ ኣዘኻኺራ። ሓንቲ ኣደ ኣብ ሕብረተሰብ እያ ትነብር። ኣብ ሕብረተሰብ እንድሕር ትነብር ኮይና ከዓ እቲ ሓደገኛ ምልክት ቅድሚ ሕርስን ድሕሪ ሕርስን ንብሎ ኣሎ። ንሱ እንድሕር ፈሊጥዎ እቲ ጸገም ከጋጥማ ከሎ እታ ኣደ ቀልጢፉ ሓፍ ኣቢሉ ከምጽኣ ይኽእል እዩ። ድሕሪ ብዛዕባ እዚ እንተይፈሊጡ ግን እታ ኣደ ካልእ ምስ ካልእ ኣተሓሒዙ ኣብ ካልእ ሓደጋ ክትበጽሕ ትኽእል እያ። ሕጂ በዓል ቤታ እንድሕር ምስኣ መጺኡ እዚ ሓደገኛ ምልክት ቅድሚ ሕርስን ድሕሪ ሕርስን እንድሕር ተማሂሩ ምስኣ ኣብታ ከምኡ ከጋጥማ ከሎ ቀልጢፉ ከምጽኣ ይኽእል እዩ። ካልእ ናይ HIV መርመራ እውን ምስኣ መጺኡ ክገብር ግቡእ እዩ። ስጋዕ ሕጂ ብመጸዋዕታ እዮም ዝመጹ። ኣቶም ጌርካ መጸዋዕታ ጌርካ መጹ። ሕጂ እሱ ግን ኣይኮነን እቲ ሓቂ። ከምታ ንሳ ሓንቲ ነብሰ ጾር መጺኣ ናይ HIV ከይገበርካላ ኣጋጣሚ ረሲዕካያ እንድሕር ገዲፍካያ ኣይገብርን ኢላ እያ ትሓተካ። ይሄ ደኣ ስለምንታይ ዘይትገብርለይ ትብለካ። ንሶም ካብኡ ክበጽሑ ኣለዎም። ክንገብር ኣለና ኢሎም ባዕሎም ክብገሱ ከለዉ። ምኽንያቱ እቲ ጥቕሚ ንሓደ ኣይኮነን፣ ንረብሓ ኩሉ እዩ። ኮማዊ ሆስፒታል ዒላ በርዒድ ንነበርቲ ዒላ በርዒድ ከምኡ እውን ካብ መደበራት ጥዕና ሓድሽ ዓዲ፣ ሽዕብ ሰለባ፣ ሓሊብ መንተልን እድርባን ንዝለኣኹ ሕሙማትን ገለ ካብ ገለ ከባቢታት ንኡስ ዞባ ዓተከሌዛን ንዝመጹን ኣገልግሎት ይህብ። ብጨንፈር ኣገልግሎት ዞባዊ ቁጽጽር ዞባ ማእከል ዝተወደበ ዓውደ ዘተ ካብ 28 ሕዳር ኣትሒዙ ኣብ ኣስመራ ኣዳራሽ ሆቴል ኤምባሴሮ ይቃናዕ ኣሎ። እዚ ክሳብ 10 ታሕሳስ ዝቕጽል ዓውደ ዘተ ኣብ ውሕስነት ጥዕና ምግቢ ሰብን እንስሳን፣ ውሸባ ብቑልን እንስሳን፣ መድሃኒት እንስሳን ብቑልን፣ ከምኡ እውን ምቕራብ ውሑስን ብቑዕን ዘርኢ ኣብ ዝብሉ ዛዕባታት ዘተኮረ ምዃኑ ኣብ ክፍሊ ሕርሻን መሬትን ሓላፊ ጨንፈር ኣገልግሎት ዞባዊ ቁጽጽር ኣቶ ዮሃንስ ገብረወልድ ሓቢሩ። ንዕላማታት ናይቲ ዓውደ ዘተ ብዝምልከት ድማ ኣቶ ዮሃንስ ኣፍልጦ ተሳተፍቲ ብምብራኽ ንዝነበሩ ንኣሽቱ ጉድለታት ንምእራምን ውሕስነቱ ዝተረጋገጸ ፍርያት ንህዝቢ ንምቕራብን ከም ዝኾነ ኣብሪሁ። ኣብ መወዳእታ ድማ ጸባን ውጽኢት ጸባን ዘመስርሓ ትካላት ዝተበከለ ፍርያት ሳዕቤኑ ከቢድ ምዃኑ ተረዲኤን ኣብ ምስርሑን ዕቃበኡን ኣድላዪ ጥንቃቐ ክገብራ ተላብዩ። ኣብዚ ዓውደ ዘተ ወነንቲ ትካላት ብምስራሕ ጸባን ውጽኢት ጸባን፣ ጨንፈር ሕግን ስርዓትን፣ ፖሊስ፣ ኣብ ንኡስ ዞባታት ዝነጥፉ ሞያውያን ሕርሻ፣ ከምኡ እውን ኣብ ኮርፖሬሽን ጥሪትን ዘራእትን እዮም። ኣብ ንኡስ ዞባ ዓዲ ዃላ ኣካል ስድራ ስውኣት ኣብ ምክልኻል ሃገር ዘለውን ጽጉማት ወገናትን ብወፈራ ይዕጸድ ኣሎ። ኣወሃሃዲ ናይቲ መደብ ኣብ ምምሕዳር እቲ ንኡስ ዞባ ሓላፊ ኣሃዱ ቁጠባዊ ልምዓት ኣቶ ብርሃነ ወልደስላሴ ንኤሪና ኣብ ዝሃቦ ሓበሬታ፣ ካብ ኩለን ትካላት ዝተዋጽኡ ልዕሊ 680 ሰራሕተኛታት ብ24 25 ሕዳር ኣብ ምምሕዳር ከባቢ ዓዲ ኣኼሎ ኣስታት 30 ሄክታር ናይ 55 ስድራ ቤታት ከም ዝዓጸዱ ገሊጹ። ኣመሓዳሪ ንኡስ ዞባ ዓዲ ዃላ ኣቶ ዓንደ መስቀል ኣድሓኖም ብወገኑ፣ እቲ ወፈራ ኣብ ኩለን ምምሕዳራት ከባቢ ይሰላሰል ከም ዘሎ ብምጥቃስ፣ ህዝቢ፣ ተምሃሮን ሰራሕተኛታትን መንግስትን ንዘርእይዎ ዘለዉ ትግሃት ሞጊሱ። ተሳተፍቲ ብግደኦም፣ ጽጉማት ወገናት ምሕጋዝ ሓላፍነት ናይ ነፍሲ ወከፍ ዜጋ ምዃኑ ብምሕባር፣ ኣካል ናብ ቆፎኡ ክሳብ ዝኣቱ ክቕጽልዎ ምዃኖም ኣረጋጊጾም። ሓገዝ ዝተገብረሎም ድማ ዝኣኸለ ዘራእቶም ሳላ ኣብ እዋኑ ዝተገበረሎም ሓገዝ ካብ ጸያቕ ማዕጺድን ካልእ ሓደጋታትን ድሒኑ ክእከብ ምኽኣሉ ሓጎሶም ብምግላጽ ንወፋሮ ኣመስጊኖም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ኢጣልያ ብ26 27 ሕዳር ኣብ ከተማ ፒዛ ኣብ ዘቃንዖ ኣኼባ መንፈቓዊ ንጥፈታቱ ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብዚ ኣምባሳደር ኤርትራ ኣብ ኢጣልያ ኣቶ ፍስሓጽዮን ጴጥሮስ፣ ጠቕላሊ ቆንስል ኣቶ ተኽለሰንበት ኢማምን ሓላፊ ህዝባውን ኮማውን ጉዳያት ኣቶ ግርማይ ሃብተሚካኤልን ዝተረኸቡሉ ኣኼባ፣ ካብ 12 ከተማታት ማለት ሚላኖ፣ ብሬሻ፣ ፓሌርሞ፣ ቦሎኛ፣ ፒዛ፣ ፒስቶያ፣ ሮማ፣ ናፖሊ፣ ባሪ፣ ቴራሞ፣ ፔስካራን ካታንያን ዝመጻ ልዕሊ 50 ኣካየድቲ ኣካላት ጨናፍርን ንኡስ ጨናፍርን ብኣካል ተሳቲፈን። ኣብዚ ምዱብ ኣኼባ ብኣካየድቲ ኣካል ጸብጻብ መንፈቓዊ ንጥፈታትን ቁጠባዊ ኩነታትን ጨንፈርን ንኡስ ጨናፍርን ቀሪቡን ዘተ ተኻይዱሉን። ኣደ መንበር ጨንፈር ኢጣልያ ወይዘሮ ንግስቲ ጸጋይ ድማ ቁጠባዊ ምሕደራ ብዝብል ኣርእስቲ ኣስተምህሮ፣ ኣምባሳደር ፍስሓጽዮን ጴጥሮስ ድማ ኣብ ህሉው ኩነታት ሃገር ዘተኮረ መብርሂ ሂቦም። ተሳተፍቲ ብወገነን ውዳቤታተን ኣሐይለን ከም ወትሩ ካብአን ዝሕተት ከም ዘማልኣ ኣረጋጊጸን። ዝስዕብ ኣህጉራዊ ዜናታት እዩ። ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ኣብ ዜናታት ወጻኢ ክንሰግር፣ ብኲናት ዩክሬን ምስ ሃገራት ምዕራብ ተተፋኒና ዘላ ሩስያ ኒክሌሳዊ መደባታ ንምድንፋዕ ትሰርሕ ከም ዘላ ኣፍሊጣ። ሚኒስተር ምክልኻል ሩስያ ሰርጌይ ሾይጉ ብዛዕባ እዚ ኣብ ዝሃቦ መግለጺ፣ ሃገሩ ትሕተ ቅርጺ ኒክሌሳዊ መደባታ ሓደስቲ ስትራቴጂካዊ ሚሳይላት ንምውዳድ ብዘኽእል መገዲ ይመሓየሽ ከም ዘሎ ኣረዲኡ። እቲ መደብ ንዓቕሚ ምክልኻል ሩስያ መሊሱ ዝድርዕ ምዃኑ ሚኒስተር ሾይጉ ኣብ መግለጺኡ ኣረዲኡ። ኣቐዲማ ትሽዓተ ዕጽፊ ፍጥነት ድምጺ ዝውንጨፍ ሚሳይላት ዘማዕበለት ሩስያ፣ ወተሃደራዊ ዓቕማ ንምድንፋዕ ተወሳኺ ኣጽዋር ንምውዳድ ክትሰርሕ ምዃና እያ ትሕብር ዘላ። ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወተሃደራዊ ደገፍ፣ ሩስያ ሉዓላውነታ ንምውሓስ ወተሃደራዊ ዓቕማ ክተደንፍዕ ይደፋፍኣ ከም ዘሎ እያ እትሕብር። ኲናት ዩክሬን ኣብ መንጎ ሩስያን ሃገራት ምዕራብን ቀጥታዊ ወተሃደራዊ ረጽሚ ከየስዕብ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ውድብ ሕቡራት ሃገራት ተጸበይቲ ረድኤት ንምሕጋዝ 51.5 ቢልዮን ዶላር ሓገዝ ሓቲቱ። እዚ ን2023 ቀሪቡ ዘሎ ጻውዒት ኣቐዲሙ ካብ ዝቐረበ ተመሳሳሊ ጠለባት ዝዓበየ ምዃኑ ዝጠቐሱ ጸብጻባት፣ ካብ ናይ ዝሓለፈ ዓመት ብ25 ሚእታዊት ከም ዝዛይድ ኣረዲኦም። ኣብዚ ዓመት እዚ ተወሰኽቲ 65 ሚልዮን ሰባት ተጸበይቲ ረድኤት ኮይኖም ምህላዎም ዝገለጸ ሕቡራት ሃገራት፣ ብደረጃ ዓለም ጠቕላላ ቁጽሪ ተጸበይቲ ረድኤት ናብ ኣስታት 340 ሚልዮን ክብ ከም ዝበለ ኣፍሊጡ ኣሎ። ሕቡራት ሃገራት ኣብ ዝመጽእ ዓመት እቲ ቁጽሪ መሊሱ ክዓቢ ከም ዝኽእል ብምእማት፣ ለገስቲ ሃገራትን ውድባትን ነቲ ተሓቲቱ ዘሎ መጠን ገንዘብ ንምብርካት ተረአን ክጻወታ ጸዊዑ ኣሎ። ይኹን እምበር፣ ብቁጠባ ዝበልጸጋ ሃገራት ከይተረፋ ኣብ ቁጠባዊ ጸገም ወዲቐን ብምህላወን፣ እዚ ቀሪቡ ዘሎ ጻውዒት ክትግበር ዘሎ ተኽእሎ ጸቢብ ምዃኑ ይእመት። ዓመታዊ ብውድብ ሕቡራት ሃገራት ዝቐርብ ጠለብ ፍርቁ እውን ክትግበር ከም ዘይጸንሐ ጸብጻባት ይጠቕሱ። ኣብ ኣሜሪካ ኣብ 2021 ብመጥቃዕትታት ፎኪስ ብረት ናይ ዝተቐትሉ ሰባት ቁጽሪ ኣብ ዝሓለፈ 40 ዓመታት እቲ ዝለዓለ ምንባሩ ጸብጻባት ሓቢሮም። ብመሰረቶም ጸብጻባት፣ ኣብ ዝሓለፈ ዓመት ኣስታት 49,000 ሰባት ከም እተቐትሉ፣ እዚ ድማ ድሕሪ 1990 እቲ ዝለዓለ ምዃኑ ተፈሊጡ። ኣብታ ሃገር በቲ መጥቃዕትታት ካብ 1990 ክሳብ 2021 ልዕሊ 1.1 ሚልዮን ከም እተቐትሉ እዩ ዝግለጽ። ዝበዝሑ ካብቶም ግዳያት ጸለምቲ ኣሜሪካውያን ምዃኖም ኣብቲ ጸብጻብ ተጠቒሱ ኣሎ። ቀንዲ ጠንቂ ናይቲ ተርእዮ ብሕታዊ ዋንነት ብረትን ማሕበረ ቁጠባዊ ቅልውላውን ምዃኑ ዝጠቐሱ ጸብጻባት፣ ዛጊት ንምግትኡ ዝጥቀስ ስጉምቲ ከም ዘይተወስደ የረድኡ። ፕሬዚደንት ቨነዝዌላ ኒኮላስ ማዱሮ፣ ኣሜሪካ ኣብ ልዕሊ ኢንዱስትሪ ነዳዲ ሃገሩ ኣጽኒዓቶ ዘላ እገዳታት ከተልዕሎ ትማሊ 30 ሓዳር ደጊሙ ጸዊዑ። ፕሬዚደንት ማዱሮ ኣብ ዝሃቦ ጋዜጣዊ መግለጺ፣ ኣብ ሃገሩ ኣብ ዕደናን ንግድን ነዳዲ ተዋፊሩ ዝጸንሐ ኣሜሪካዊ ኩባንያ ሼቭሮን ንጥፈታቱ ክቕጽል ብመንግስቲ ኣሜሪካ ዝተዋህበ ፍቓድ ጽቡቕ እኳ እንተኾነ፣ እኹል ከም ዘይኮነ ብምሕባር፣ ኣሜሪካ ነቲ ዘይሕጋዊ እገዳ ክተልዕሎ ከም ዝግባእ ኣፍሊጡ። መንግስቲ ኣሜሪካ ስማዊ ምዃኑ ዝተገልጸ ምፍዃስ እገዳታት ዘካየደት፣ ኣብ መንጎ መንግስቲ ቨነዝዌላን ተቃዋሚ ፖለቲካዊ ሰልፍቲ ሃገርን ተቋሪጹ ዝጸንሐ ዝርርብ ዳግማይ ከም እተበጋገሰ ኣብ ዝተጋውሓሉ እዩ። ኣብ ኣሜሪካን ሃገራት ኤውሮጳን ተዓጊቱ ዘሎ ሃብቲ እታ ሃገር ኣብ ምምሕያሽ ማሕበራዊ ህይወት ዜጋታት ክውዕል እዮም ክልቲኦም ወገናት ተሰማሚዖም ዘለዉ። ፕሬዚደንት ማዱሮ ኣብ መደርኡ፣ እገዳታት ኣሜሪካ ኣብ ልዕሊ ህዝብን መንግስትን ቬንዙዌላ ቁጠባዊ ጸቕጢ ብምፍጣር ንምብራኾም ዝዓለመ ምዃኑ ብምጥቃስ፣ እዚ ግን ብፍጹም ክዕወት ከም ዘይኮነ እዩ ኣነጺሩ። ኣብ ፓኪስታን ኣብ ወፍሪ ክታበት ፖልዮ ተዋፊሮም ንዘለዉ ክኢላታት ጥዕናን ሰራሕተኛታት ዘይመንግስታውያን ትካላትን ዕላማ ዝገበረ መጥቃዕትታት ሓይሉ ከም ዘሎ ተቓሊሑ። እዚ ዝተገልጸ ትማሊ 30 ሕዳር ኣብ ዞባ ባሎቺስታን ብዝተፈጸመ ነብሰ ቅትለታዊ መጥቃዕቲ ቦምብ ቆልዓ ሰበይቲ ዝርከብዎም ሓያሎ ከም እተቐትሉ ኣብ ዝተቓልሓሉ እዩ። በቲ መጥቃዕቲ ልዕሊ 30 ከም ዝቖሰሉ ዝሓበሩ ሰብ መዚ ጥዕና ፓኪስታን፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። እቲ መጥቃዕትታት ነቲ ሕማም ንምጥፋእ ንዝካየድ ዘሎ ጻዕሪ ኣብ ሓደጋ ኣውዲቕዎ ከም ዝርከብ ተሓቢሩ። ዕጡቕ ጉጅለ ጣሊባን ናይ ፓኪስታን ሓላፍነት ናይቲ መጥቃዕቲ ከም ዝወሰደ ማዕከናት ዜና እታ ሃገር ኣፍሊጠን። ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ገሞራዊ እምባ ማናዋሎዋ ትማሊ 30 ሕዳር ዝመኸኸ ኣኻውሕን ዒግታ ትክን ክተፍእ ከም ዝጀመረ ተቓሊሑ። ካብቲ እሳተ ጎመራ ዝተተፍአ ትክን ደሮናን ካብ 20 ክሳብ 25 ሜትሮ ንሰማይ ከም ዝዓረገ ዝገለጹ ሰብ መዚ ሲቪላዊ ድሕነት፣ ነበርቲ ክስዕብ ካብ ዝኽእል ሓደጋ ክጥንቀቑ ኣውጺኦሞ ንዝጸንሑ መጠንቀቕታ ኣትሪሮሞ ኣለዉ። እቲ ኣብ ዓለም ካብ ዝርከቡ ንጡፋት እሳተ ጎመራዊ እምባታት ብቐዳምነት ካብ ዝጥቀሱ ዝኾነ እሳተ ጎመራዊ እምባ ማውና ሎዋ፣ ድሕሪ ኣስታት 40 ዓመታት ንፈለማ እዋን እዩ ዝነትጉ ዘሎ። እቲ ነትጒ ዝፈጠሮ ትሕተ ምድራዊ ምንቅስቓስ ሓደጋታት ምንቅጥቃጥ ምድሪ ከየስዕብ እውን ተሰጊኡ። ዜናታት ቅድሚ ምዝዛምና ኣርእስታቱ ከነዘኻኽረኩም። 1 ታሕሳስ ዓለማዊ መዓልቲ ኤድስ ብዝተፈላለየ ኣነቓቓሒ መደባት ተዘኪራ። ኣብ ንኡስ ዞባ ጎልጅ ኣብ ሜላታት ምድንፋዕ ሕርሻዊ እቶት ዘተኮረ ርክብ ተኻይዱ። ኣብ ንኡስ ዞባ ዒላ በርዒድ ኣብ ምክትታል ጥዕና ነፍሰ ጾራትን ሓራሳትን እወታዊ ለውጢ ተመዝጊቡ። ሩስያ ኒውክሌራዊ መደባታ ንምድንፋዕ ትሰርሕ ከም ዘላ ኣፍሊጣ። ሕቡራት ሃገራት ተጸበይቲ ረድኤት ንምሕጋዝ 51.5 ቢልዮን ዶላር ሓገዝ ሓቲቱ። ኣብ ኣሜሪካ ኣብ ዝሓለፈ ዓመት ኣስታት 49,000 ሰባት ብመጥቃዕቲ ፎኪስ ብረት ከም እተቐትሉ ተገሊጹ። ናይዚ ሰዓት ዜና ኣብዚ ይዛዘም። ምስ ተረፉ መደባት ኤሪ ቲቪ ንሓድገኩም። ብወገና ብሩኽ ምሸት።